Selam, kanayı Hacini bizaha furor kurtina hani zarab, driving license malatiyo. Tımırtı vardı ham fatanam sahalifka, driving license tuhab, za way furor kurt. Za furor kurt ziyak, kul gizem saha hiskeha zowuralaka, tada hiskeha di tzowuralaha onka, maqatilaka, tmaqatilaka kawa bahamuxi mit kroner kawon malatiyo, kab gizena gizia falale. Hajigin statin zbaivesen, hanta application adale malo, sadma, net furor kurt abgaza gadifka, tada ahidka, ta app gna እንትን አለ ምሳኻ ሞባይልካ ቻርጅ እንተለዋ ክትቀመላ ትኽእል ማለት እዚ ካብ መቕፃዕቲ ትድሕን ማለት እዩ ንዓ ንምርኣዩ ኣብ ፕሌይ ቡቲክ ኣትየ ኣብዚኣ ፕሌይ ቡቲክ ማለት እዩ እዚ ፕሌይ ቡቲክ ክሊክ እንተገይረ ኣብ ሰርች ክብላ ክእለ ፎረር ኩርት ኢለ ሰርች ገይረ ስለ ዝነበርኩ ላዕሊ መፅ ኣላ ፎረር ኩርት ሳተንስ ቫይቨሰን ትብል ዘላ ሳንፅሕፋ ብምሉእ ሽዑ እዚኣ ፎረር ኩርት ትብል ዘላ ላዕለወይቲ ንዓ ክሊክ ገብራ ኣነ ኢንስቶል ገይርያ ስለ ዘለኹ ኣብዚ ኣብ ኢንስታለር ጥራያ ዘላ ወይ ከዓ ኦፕነ እዚ ምኽፋት ኣድላይ ይኮነ ምክንያቱ ኦረዲ ናተይ ዲቴይል ስለ ዝኾነ ማለት እዩ ኣብዚ ካብዚ ግን ኢንስቶል ጌርና ንህናት ዲቴይል ሰእቲና ክንጥቀመላ ንኽእል ማለት እዩ ስለዚ ካብ መቕፃዕቲ ክንድሕን ሞባይልና ዝበዝሐ ግዜ ስለዘይንርስዕ ምሳና ስለ ዘላ ኣብ ሞባይልና እዛ ኣፕ እዚኣ ኢንስቶል ብምግባር ክንጥቀም ንኽእል ማለት እዩ ከም ሌጊቲማሽን ክንጥቀመልና ንኽእል ኢና ምኖርወይ ስለዚ እዚኣ ከም ኣብ ትራፊክ ጠጠዋ ኣቢልካ ከም ፍሮር ኩር ጥራይና ክንርእየላ ንኽእል ማለት እዩ ዝርዝር ሓበሬታ ናታ ካብ ስታተን ስቫይቨሰን ኣብ ታሕቲ ኣብ ዲስክሪፕሽን ክገብረ በዚኣ ጌርና ካብ መቕፃዕቲ ክንድሕን ንኽእል ማለት እዩ ቻው ቻው